ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ዓርቢ 20 ታሕሳስ ምሸት ዝተዳለወ ዜናታት ውሽጥን ወጻእን ከነቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ እፍልም። ምምሕዳር ዞባ ሰሜናዊ ቀይሕ ባሕሪ ዝተወጠነ መደባት ልምዓት ልዕሊ 90 ከም ዝተሳለጠ ገምጊሙ። ኣብ ንኡስ ዞባ ሃይኮታ ንኣልማዕቲ ኣሕምልትን ፍረታትን ስልጠና ተዋሂቡ። ኣብ ኣስመራ ብስነ ጥበባውያን ደቂ ኣንስትዮ ዝተዳለወ ምርኢት ኢደ ስርሓት ተኸፊቱ። ጃፓን ወተሃደራዊ ባጀታ ንሓምሻይ ተኸታታሊ ዓመት ኣዛይዳቶ። ኣብ ሶርያ ብዝተኻየደ ዕጥቃዊ ግጭት ብውሕዱ 60 ሰባት ከም እተቐትሉ ተቓሊሑ። ኣሜሪካ ንዝተወሰኑ ሰብ መዚ ሕጊ ኢራን ዕላማ ዝገበረ እገዳ ኣጽኒዓ። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ 2019 ዝተወጠነ መደባት ሕርሻዊ ልምዓት፣ ትሕተ ቅርጽን ምምላእ ማሕበራዊ ኣገልግሎታትን ልዕሊ 90 ሚእታዊት ከም እተሳለጠ ገምጊሙ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣርሴማ ኣስመሮም። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ 2019 ክትግበሩ ዝሓንጸጾም መደባት ብምትሕብባር ህዝብን ትካላት መንግስትን ልዕሊ 90 ሚእታዊት ከም እተተግበሩ ብ18ን 19ን ታሕሳስ ኣብ ከተማ ባጽዕ ኣብ ዘካየዶ ገምጋም ሓቢሩ። በብኣሃዱኡ ኣብ ዝቐረበ ጸብጻባት ኣብ መነባብሮ ህዝቢ መሰረታዊ ለውጢ ከምጽኡ ዝኽእሉ ምህናጽን ምጽጋንን ፕሮጀክትታት ማይ፣ ትካላት ትምህርትን ጥዕናን፣ ከምኡውን ንጥፈታት ምዕቃብ ማይን ሓመድን ዘጠቓልሉ ልምዓታዊ መደባት ካብቶም ቀዳምነት ዝተዋህቦም ኣድማዕቲ ስራሓት ምንባሮም ተገሊጹ። ኣብ ሕርሻዊ መዳይ እውን እቶትን እቶታውነትን ክብ ንምባል ኣብ ምህብታም ትሕተ ባይታዊ ማይ፣ ምርጋእ ኣከባቢ፣ ምስራሕ ራህያታትን ዲጋታትን ዘተኮረ ንጥፈታት ከም እተሰላሰለ፣ ኣስታት 500 ኩንታል ምሩጽ ኣዝርእቲ ኣእካልን ጥረታትን ንሓረስቶት ከም እተዓደለ፣ ብክራማት ከበሳን ባሕርን ዝተዘርአ 22,000 ሄክታር ድማ ኣብ ደሓን ኩነታት ከም ዘሎ በሪሁ። ብዝተተግበረ መደባት ኣብ ትካላት ጥዕና፣ ኣብ ቀረብ መሳለጥያን መድሃኒትን መሰረታዊ ለውጢ ከም ዝመጸ፣ ጸጋታት ባሕርና ብግቡእ ኣብ ረብሓ ህዝብን ሃገርን ንምውዓሉ ውሁድ ጻዕሪ ከም እተኻየደ፣ ምንጭታት ማይ ንምውሓስ ድማ ኣብ ዓዲ ሹማ፣ ማይ ሓባር፣ ደንጎሎ ላዕላይ፣ ጸረትን ሖጺትን ካብ 30,000 ክሳብ 140,000 ሜተር ኪዩብ ማይ ናይ ምውህላል ዓቕሚ ዘለወን ዲጋታት ይህነጻ ከም ዘለዋ ተሓቢሩ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተን ክትዕን፣ ዝተሳለጠ መደባት ነቲ ኣብ መጻኢ ዝሕንጸጽ ሓያል ድርኺት ከም ዝፈጥር ብምግላጽ፣ ኣብ ግቡእ ግዜኦም ዘይተተግበሩ ንጥፈታት ብምትኳር ሓሳባቶም ኣፍሲሶም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ኣብ ዝሃቦ ቃል፣ ሳላ ምውህሃድ ህዝብን ኣካላት መንግስትን ኣተባባዒ ውጽኢት ከም እተመዝገበ ብምጥቃስ፣ ኣብ 2020 ኮም ዘሳትፍ ሰፊሕ መደባት ምስራሕን ምጽጋንን ጽርግያታት፣ ኣብ ንኡስ ዞባታት ሽዕብን ጊንዳዕን ማይ ኮዕታት ናይ ምፍዋስ ንጥፈታት፣ ምጥርናፍ ዓድታት፣ ምህናጽ ሓጽብታት ኣብ ናቕፋን ኣፍዓበትን ዘጠቓልል መደባት ቀዳምነት ክወሃቦ ምዃኑ ገሊጹ። ኣብ ንኡስ ዞባ ሃይኮታ ንዝነጥፉ ኣልማዕቲ ኣሕምልትን ፍረታትን ኣብ ውጽኢታዊ ኣገባባት ምልማዕ ብሓፈሻ፣ መስርሕ ምፍራይን ምዝርጋሕ ምህርቲ ድማ ብፍላይ ዘተኮረ ስልጠና ተዋሂቡ። ኣብቲ ብክልሰ ሓሳብን ግብርን ዝተሰነየ ስልጠና፣ ሓላፊ ኣሃዱ ልምዓት ኣሕምልትን ፍረታትን ዞባ ጋሽ ባርካ ኣቶ ሙሉጌታ ሓጎስ፣ መስርሕ ልምዓት ኣሕምልትን ፍረታትን ልዑል ጥንቃቐ፣ ንቕሓትን ተገዳስነትን ዝሓትት ኣብ ርእሲ ምዃኑ፣ ምስ ጥዕና ደቂ ሰብ ቀጥታዊ ምትእስሳር ስለ ዘለዎ፣ ሓረስቶት ካብ ምፍላስ ክሳብ ምቕራብ ናብ ዕዳጋ ብሞያውያን ዝተደገፈ ኣገባብ ክኽተሉን ልዑል ጥንቃቐ ከዘውትሩን ኣተሓሳሲቡ። ሓላፊ ጨንፈር ልምዓት ቡቕሊ ዞባ ጋሽ ባርካ ኣቶ ጎይትኦም ሃይለሚካኤልን ክኢላ ምክልኻል ቡቕሊ ኣቶ ነኣምን የዕብዮን ብወገኖም፣ ሓረስቶት ዝኽተልዎ ኣገባባት ንመጠንን ዓይነትን ፍርያቶም ጥዕና ተጠቀምትን ዝጸሉ ምዃኑ ተገንዚቦም፣ ጎኒ ጎኒ እቲ ፍርያቶም ንምኽዕባት ዘካየድዎ ጻዕሪ፣ ድሕነቱ ዝተረጋገጸ ብሉጽ ምህርቲ ንምቕራብ ስነ ፍልጠታዊ ኣገባብ ክኽተሉን ጸረ ባልዕ መድሃኒት ብኢደ ወኒኖም ከይጥቀሙን መኺሮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሃይኮታ ኣቶ ዮናስ ዮሴፍ ድማ፣ ንኡስ ዞባ ሃይኮታ ሓደ ካብቶም መስኖኣዊ ሕርሻ ዝካየደሎም ከባቢታት ዞባ ጋሽ ባርካ ስለ ዝኾነ፣ ሓረስቶት ኣብ ምምራጽ ዘርኢ ከምኡውን ኣገባብ ምፍራይን ምዝርጋሕን ኣሕምልትን ፍረታትን ክገብርዎ ብዛዕባ ዝግባእ ጥንቃቐ ዝተዋህበ ሞያዊ ስልጠና፣ ኣብ ምድንፋዕ ልምዓት መስኖ ድርኺት ዝፈጥር ምዃኑ ሓቢሩ። ሰልጠንቲ ብግደኦም ዝቐሰሞ ሞያዊ ስልጠና ንዝጸንሖም ኣፍልጦን ተመክሮን ዝድርዕ ስለ ዝኾነ፣ ብመልክዕ መወከስ ተዳልዩ ናብ ኩሎም ሓረስቶት ዝባጽሓሉ መንገዲ ክፍጠርን እኹል ጸረ ባልዕ መድሃኒት ክቕረብን ኣዘኻኺሮም። ብምኽንያት ሓድሽ ዓመት 2020 ኤርትራውያን ስነ ጥበባውያን ደቂ ኣንስትዮ ዘዳለውኦ ምርኢት ኢደ ስርሓት ሎሚ 20 ታሕሳስ ኣብ ከተማ ኣስመራ ተኸፊቱ። እቲ ኣብ ኣፍ ደገ ሚኒስትሪ ትምህርቲ ብፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ዝተኸፍተ ምርኢት ስርሓት ውጽኢት ቆርበት፣ ዕንጸይቲ፣ ፈትሊ ላኻን ካልእን ዘጠቓለለ እዩ። እቲ ምርኢት መቐጸልታ ናይቲ ብምምሕዳር ዞባ ማእከልን ጨንፈር ሃማደኤ ዞባ ማእከልን ካብ 2012 ጀሚሩ ክውደብ ዝጸንሐ ምርኢታት እዩ። ካብ ወደብቲ ናይቲ ምርኢት ስነ ጥበባዊት ንግስቲ ገብረመስቀል ንኤሪና ኣብ ዝሃበቶ ሓበሬታ፣ ንናይ ሎሚ ዓመት ምርኢት ካብቲ ናይ ዝሓለፈ ዓመታት ፍልይ ዘብሎ፣ እቲ ንምርኢት ቀሪቡ ዘሎ ናውቲ ኣብ ከባቢኻ ብዝርከብ ጥረ ነገራት ዝተሰርሐ ኮይኑ፣ ጸጋታትን ባህልን ሕብረተሰብ ኤርትራ ንምልላይ ዝዓለመ ከም ዝኾነ ገሊጻ። እተን ኣብቲ ምርኢት ዝሳተፋ ዘለዋ ስነ ጥበባውያን ብወገነን፣ ተወዲበን ዝጀመርኦ ሞያ ንምምዕባል ኣበርቲዐን ክሰርሓ ድልውነተን ኣረጋጊጸን። እቲ ምርኢት ክሳብ 31 ታሕሳስ ንህዝቢ ክፉት ኮይኑ ክጸንሕ እዩ። ኣብ ንኡስ ዞባ ሰገነይቲ ኣብ 2019 ብሓያል ተሳትፎ ህዝቢ ኣድማዒ ንጥፈታት ምዕቃብ ሓመድን ማይን ከም እተሰላሰለ ብ12ን 13ን ታሕሳስ ኣብ ዝተኻየደ ገምጋም ስራሕ ተገሊጹ። ኣብቲ ወከልቲ 18 ምምሕዳራት ከባቢ፣ ሓለፍቲ ኣብያተ ጽሕፈት ሚኒስትርታትን ኣባላት ሕርሻን እቲ ንኡስ ዞባ ዝተሳተፍዎ ገምጋም፣ ኣብዚ ዓመት እዚ ክልተ ከዘንቲ ማይ ክስርሓ እንከለዋ፣ ልዕሊ 122 ሄክታር ብእምኒ፣ 64 ሄክታር ድማ ብሓመድ ከም እተዛለየ፣ ከምኡ እውን 45 ኪሎ ሜተር ናይ ሓመድ ጽርግያ ከም እተጸገነ በሪሁ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኢያሱ ኣሰፋ ኣብ ዘስምዖ ቃል፣ ኣብ ወርሒ ሕዳር ዝተራእየ ዕስለ ኣንበጣ ብውህደት ኣባላት ሓይልታት ምክልኻል፣ ክኢላታት ሕርሻን ህዝብን ጉድኣት ከየውረደ ኣብ ቁጽጽር ከም ዝወዓለ ብምሕባር፣ ምህርቲ ግን ከምቲ ትጽቢት ዝተገብረሉ ከም ዘይኮነ ኣረዲኡ። ኣመሓዳሪ ንኡስ ዞባ ሰገነይቲ ኣቶ ተኽለብርሃን ምሕረተኣብ ብወገኑ፣ ንኣገዳስነት ናይቲ ገምጋም ኣብ ዝውጠኑ መደባት ብምጥቃስ፣ ኣብ ስራሕ ተዋፊሮም ዘለዉ ሰራሕተኛታት በብሞይኦም ኣፍራይነቶም ንምዕባይ ኣበርቲዖም ክሰርሑ ኣዘኻኺሩ። ነበርቲ ምምሕዳር ከባቢ ባዳ ንኡስ ዞባ ገልዓሎ ዝተጀመረ ዘመናዊ ህንጻ ማእከል ጥዕና ዝቀላጠፈሉ ኩነታት ክፍጠር ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ገለ ዓመታት ብዝሃረመ ሓያል ዝናብ ዝበዝሐ ህንጻታታ ዝፈረሰ ማእከል ጥዕና ዳግም ንምህናጽ ዝተጀመረ ስራሕ 90 ሚእታዊት በጺሑ ስለ ዘይቀጸለ፣ ብዝቐልጠፈ ተዛዚሙ ዝተማልአ ኣገልግሎት ንኽህብ ዝምልከቶ ኣካል ብዕቱብ ክደፍኣሉ ተማሕጺኖም። ሓላፊ እታ ማእከል ጥዕና ነርስ መሓመድ ዓብደላ መሓመድ ድማ፣ ኣብታ ማእከል ጥዕና ኣገልግሎት ቅድምን ድሕርን ሕርሲ፣ ወሊድ፣ ክታበትን ወለንታዊ መርመራ ደምን ከም ዝወሃብ፣ ጎኒ ጎኒ እውን ጎስጓስን ኣስተምህሮታትን ከም ዝካየድ ብምሕባር፣ እቲ ህንጻ ተዛዚሙ ምስ ዝርከብዎ ዝወሃብ ኣገልግሎታት ንምስፋሕ ዕድል ከም ዝርከብ ኣብሪሁ። ማእከል ጥዕና ባዳ ንዓድታት ኢረምሌ፣ ሲሙቲ፣ ቦለሊ፣ ልዒምባዳን ኣልሓረጋለን ኣገልግሎት ትህብ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ወተሃደራዊ ምትርናዕ ቻይና፣ ሰሜን ኮርያን ደቡብ ኮርያን ከም ዘስግኣ ብተደጋጋሚ ክትገልጽ ዝጸንሐት ጃፓን፣ ንመበል ሻምናይ ተኸታታሊ ዓመት ኣብ ወተሃደራዊ ባጀታ ወሰኽ ብምግባር፣ ኣብ ታሪኽ እታ ሃገር ሓድሽ ክብረ ወሰን ዝሓዘ ባጀት ምክልኻል ሰሊዓ። ባይቶ ጃፓን ብመንግስቲ ቀዳማይ ሚኒስተር ሺንዞ ኣበ ንዝቐረበ እማመ ብ19 ታሕሳስ ብምጽዳቑ፣ ወተሃደራዊ ባጀት እታ ሃገር ካብ ናይ ዝሓለፈ ዓመት ብ1.1 ሚእታዊት ክብ ብምባል 48.56 ቢልዮን ዶላር በጺሑ ኣሎ። እታ ሃገር ነዚ ወሰኽ ባጀት ምክልኻል ትገብር ዘላ፣ ካብ ራዳር ናይ ምኽዋል ዓቕሚ ዘለወን ዘመናውያን ነፈርቲ ኲናት፣ ከምኡውን ሚሳይላትን ካልእ ዘመናዊ ኣጽዋርን ካብ ኣሜሪካ ንምዕዳግ ወጢና ከም ዘላ ኣብ ዝግለጸሉ ዘሎ እዋን እዩ። መንግስቲ ጃፓን ምሕያል ሚዛን ዓቕሚ ሓይልታት ምክልኻልን ባጀታዊ ቁጽጽርን ንምርግጋጽ ይሰርሕ ከም ዘሎ ብምሕባር፣ እቲ ተገይሩ ዘሎ ወሰኽ ባጀት ኣብ ቁጠባ እታ ሃገር ዝህልዎ ኣሉታዊ ተጽዕኖ ከም ዘየለ ኣፍሊጡ ኣሎ። ቅዋም ጃፓን፣ እታ ሃገር ንመጥቃዕቲ ዘገልግል ኣጽዋር ክትውንን ዘፍቅድ እኳ እንተዘይኮነ፣ ኣብ ዝሓለፈ 10 ዓመታት ግን ወተሃደራዊ ዕጥቃ ንምድልዳል ንዝውዕል ባጀት ብ15 ሚእታዊት ብምዝያድ፣ ካብ ቀዳሞት ዝለዓለ ወተሃደራዊ ባጀት ዘለወን ሃገራት ኮይና ኣላ። መንግስቲ ጃፓን፣ ጎረባብቲ ሃገራት ዝገብርኦ ዘለዋ ወተሃደራዊ ገስጋስ ንምግጣም፣ ነቲ ኣብ ዘቤታዊ ወፍሪ ጥራይ ተሓጺሩ ዝነበረ ሓይልታት ምክልኻሉ ኣብ ኣህጉራዊ ወተሃደራዊ ወፍርታት ክነጥፍ ከም ዘፍቀደ ይፍለጥ። ብዘይካዚ፣ ጃፓን ምስ ኣሜሪካ ዘለዋ ናይ ጸጥታን ቀረብ ወተሃደራዊ ኣጽዋርን ስምምዓት ዳግማይ ንምሕዳስ ዲፕሎማስያዊ ምንቅስቓስ ተካይድ ከም ዘላ እዩ ዝግለጽ። ጃፓን ኣብ ወተሃደራዊ ባጀት ትገብሮ ዘላ ወሰኽ ካብ ጎረባብቲ ሃገራት ቻይና፣ ሰሜን ኮርያን ደቡብ ኮርያን ተሪር ተቃውሞታት ክገጥሞ ምጽንሑ ይፍለጥ። ኣብ መንጎ ሰራዊት መንግስቲ ሶርያን ዕጡቓት ተቃወምትን ኣብ ዝሓለፈ ሳልስቲ ብዝተኻየደ ዕጥቃዊ ግጭት ካብ ክልቲኦም ወገናት ብውሕዱ 60 ከም እተቐትሉ ተቓሊሑ። 38 ካብቶም ኣብ ኣውራጃ ኢድሊብ ብዝተኻየደ ግጭት ዝተቐትሉ ሰባት ኣባላት ዕጡቓት ተቃወምቲ ወገናት ምዃኖም ተገሊጹ ኣሎ። እዚ ግጭት እዚ ኣብ ዝሓለፈ ቀረባ ወርሒ ኣብ መንጎ ሰራዊት መንግስቲ ሶርያን ዕጡቓት ተቃወምትን ብዝተኻየደ ግጭት ካብ ዝወረደ ሰብኣዊ ክሳራታት ዝዓበየ ምዃኑ ጸብጻባት ይጠቕሱ። ሰራዊት ሶርያ ኣብ ትሕቲ ቁጽጽር እቶም ዕጡቓት ንዘላ ኣውራጃ ኢድሊብ ነጻ ንምውጻእ ተደጋጋሚ ስርሒታት ከካይድ ከም ዝጸንሐ፣ እንተኾነ ግና ዛጊት ክዕወት ከም ዘይከኣለ ይሕበር። ኣስታት 8 ዓመታት ኣቑጺሩ ብዘሎ ወተሃደራውን ጸጥታውን ቅልውላው ሶርያ ኣስታት 400,000 ሰባት ክቕተሉ እንከለዉ፣ ሚልዮናት ድማ ኣብ ውሽጢ ሃገሮም ተመዛቢሎምን ናብ ካልኦት ሃገራት ተሰዲዶም ምህላዎም ይግለጽ። ምምሕዳር ፕሬዚደንት ዶናልድ ትራምፕ ብ19 ታሕሳስ ንዝተወሰኑ ሓገግቲ ኣካላት ኢራን ዕላማ ዝገበረ ሓድሽ እገዳ ኣጽኒዑ። እቶም ተኣጊዶም ዘለዉ ኢራናውያን ሰብ መዚ ምስቲ ዝሓለፈ ቀረባ ሳምንታት ኣብታ ሃገር ዝተኻየደ ህዝባዊ ናዕብን ዝተወስደ ስጉምትን ቀጥታዊ ምትሕሓዝ ዘለዎም ምዃኖም ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ። እዚ ሓድሽ እገዳ ምድስካል ንዋትን ገንዘብን ከምኡ እውን ምኽልካል ቪዛን ከም ዘጠቓልል እዩ ዝግለጽ ዘሎ። ምምሕዳር ፕሬዚደንት ትራምፕ ኣብ መጀመርያ ናይዚ ወርሒ እዚ ንመንገዲ ኣየርን ኢንዱስትሪ መጓዓዝያ ባሕርን ኢራን ዕላማ ዝገበረ እገዳ ምጽዳቑ ኣይርሳዕን። ፕሬዚደንት ሊባኖስ ሚሸል ዖን ብሕዝቡላህ ንዝቐረበ ሕጹይ ሓሳን ድያብ ከም ሓድሽ ቀዳማይ ሚኒስተር ኮይኑ ንመንግስቲ ከቕውም መሪጽዎ። ኣቐዲሙ ሚኒስተር ትምህርቲ ሊባኖስ ኮይኑ ዝዓየየ ሓሳን ድያብ ኣብ ዝሓጸረ እዋን መንግስቲ ብምቋም ሕቶታት ህዝቢ ዝምልሽ ለውጢ ከተኣታቱ ምዃኑ ተመባጺዑ ኣሎ። እንተኾነ ግን ብኣሽሓት ዝቑጸሩ ሰልፈኛታት እቲ ተመሪጹ ዘሎ ሓድሽ ቀዳማይ ሚኒስተር ኣካል ናይቲ ንማሕበረ ቁጠባዊ ኩነታቶም ኣጋዲዱ ዘሎ መንግስትን ፖለቲከኛታቱን ከም ዝኾነ ብምግላጽ ካብ ስልጣን ክእለ ዝጽውዕ ሰልፊ ትማሊ 19 ታሕሳስ ከም ዘካየዱ ማዕከናት ዜና ኣቃሊሐን። ኣብ መንጎ ሰልፈኛታትን ንምብታኖም ምስ ዝተዋፈሩ ሓይልታት ጸጥታን ብዝተፈጥረ ግጭት ሓያሎ ከም ዝቖሰሉ ተሓቢሩ። በዚ ድማ እቲ ክሃድእ ተስፋ ተነቢሩሉ ዘሎ ቅልውላው ሊባኖስ ኣብ ሓጺር እዋን ክዓርፍ ዘሎ ተኽእሎ ትሑት ምዃኑ ክኢላታት ፖለቲካ እታ ሃገር ይእምቱ። እቲ ህዝባዊ ምልዕዓል ሃይማኖታውን ፖለቲካውን መልክዕ ከይሕዝን እታ ሃገር ናብቲ ካብ 1975 ክሳብ 1990 ዝቐጸለ ደማዊ ግጭት ሕድሕድ ከይትምለስን ሓያሎ ወገናት ስግኣቶም ይገልጹ ኣለዉ። ብጉዳይ ሰደድን ቀረብ ነዳዲ ንዝሓለፈ 3 ዓመታት ተተፋኒኖም ዝጸንሑ ሩስያ፣ ዩክሬንን ኤውሮጳዊ ሕብረትን ብ19 ታሕሳስ ኣብ ከተማ በርሊን ኣብ ዘካየድዎ ርክብ ሓድሽ ውዕል ንምኽታም ብመትከል ከም እተሰማምዑ ተሓቢሩ። በዚ ድሕሪ ሓሙሽተ ተኸታታሊ ርክባት ዝተበጽሐ ስምምዕ ሰለስቲኦም ወገናት ካብ ዝመጽእ ባሕቲ ጥሪ 2020 ዝጅምር ሓድሽ ናይ ቀረብን ሰደድን ባህርያዊ ጋዝ ውዕል ክኽትሙ እዮም። ኣብቲ ዋዕላ ንኤውሮጳዊ ሕብረት ወኪሉ ዝተሳተፈ ምኽትል ፕሬዚደንት ኮሚሽነር ኤውሮጳዊ ሕብረት ማሮስ ሴፍኮቪች ኣብ ዝሃቦ ጋዜጣዊ መግለጺ፣ እቲ ስምምዕ ንኤውሮጳዊ ሕብረት፣ ዩክሬንን ሩስያን ዓቢ ረብሓ ከም ዘለዎ ብምግላጽ ዘሐጉስ ክብል ጠቒስዎ። ድሕሪ እቲ ኣብ ምብራቓዊ ዩክሬን ዝተወልዐ ግጭት ዝምድና ዩክሬንን ሩስያን ብኸቢድ ድሕሪ ምጽላዉ፣ እተን ሃገራት ብጉዳይ እቲ መሬት ዩክሬን ሰንጢቑ ንሃገራት ኤውሮጳ ዝቕልብ መስመራት ባህርያዊ ጋዝ ሩስያ ተተፋኒነን ምጽንሐን ይፍለጥ። ኣብ ከተማ ሞስኮ ሩስያ ትማሊ 19 ታሕሳስ ምሸት ሓደ ዕጡቕ ኣብ ልዕሊ ላዕለዋይ ቤት ጽሕፈት ጸጥታ ብዝኸፈቶ ተኹሲ ሓደ ኣባል ጸጥታ ከም ዝተቐትለ ማዕከናት ዜና ኣቃሊሐን። ሚኒስትሪ ጥዕና ሩስያ ኣብ ዝሃቦ ሓበሬታ፣ በቲ መጥቃዕቲ ካልኦት ክልተ ኣባላት ጸጥታ ዝርከብዎም ሓሙሽተ ሰባት እውን ከም ዝቖሰሉ ኣፍሊጡ። ሓይልታት ጸጥታ ሩስያ ብዝወሰድዎ ህጹጽ ስጉምቲ፣ እቲ ዕጡቕ ብዝተተኮሰሉ ጥይት ቆሲሉ ኣብ ትሕቲ ቀይዲ ከም ዝርከብ ክፍለጥ ተኻኢሉ ኣሎ። ከምዚ ዝበለ መጥቃዕቲ ኣብ ከተማ ሞስኮ ሳሕቲ ዝፍጸም ተርእዮ እኳ እንተኾነ፣ እዚ ናይ ትማሊ ግን በጻሕቲ ብብዝሒ ኣብ ዘዘውትርዎ ቦታ ብምፍጻሙ፣ ኣብ ተቐማጦ ከተማ ሞስኮ ራዕዲ ከም ዝፈጠረ ይግለጽ ኣሎ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ማለት ሴካፋ ትማሊ ሓሙስ ተዛዚሙ ኣሎ። ሃገራዊት ጋንታ ኤርትራ ድማ ተሸላሚት ብሩር መዳልያ ኮይና። ትማሊ ኤርትራ ኣንጻር ኣንጋዲት ዝውድድር ዝነበረትን ክትዕወተሉ እውን ልዑል ግምት ዝተዋህባን ኡጋንዳ እያ ናይ ፍጻመ ጸወታ ኣካይዳ። ኣብዚ ኤርትራ ብሓያለ ኣብ ኡጋንዳ ኣብ ዝነብሩ ኤርትራውያን ማሚቓ ግጥማት ዘካየደትሉ ጸወታ ድማ ብኡጋንዳ 3-0 ተሳዒራ። ተሸላሚት ብሩር መዳልያ ድማ ኮይና። ኤርትራ ኣብ ናይ ዓበይቲ ውድድራት ሴካፋ ኣብ ታሪኻ ንፈለማ እዋን እያ ናብ ናይ ፍጻመ ውድድራት ብምብጻሕ ኣብ ታሪኽ ኩዕሶ እግሪ ሃገርና ሓድሽ ምዕራፍ ከፊታ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።